ድሕሪ ክልተ መዓልቲ መርዓና ርክብ ንኽንፍጽም ጠይቑኒ። ናይ ብሓቂ ኣነ እውን ደልየዮ ነይረ ክብል መሊሰሉ። ግና ድሕሪዚ፣ ድሕሪ ርክብ ምፍጻምና ኣመና ዘስንብድ ነገር ገጢሙኒ። ዘይሓሰብክዎን ዘይተጸበኽዎን ነገር። ናይ ሎማዓንቲ ናይ በሰላ ህይወት ታሪከይ ዘካፍለኩም ነባርነተይ ኣብ ኣዲስ ኣበባ እንትኾን፣ ኣብ ህይወተይ ዝነበረኒ ታሓጓስን ቅሳነትን ዝመንጠለኒ ህይወት ንኽተማኽሩኒ ናባኹም ናብ ማኪ ሚድያ መፅየ ኣለኹ። ቅድሚ ናይ ሕዚ በዓል ገዛይ ክልተ ኣፍቀርቲ ነይሮምኒ። ናይ መጀመርታ ኣፍቃሪየይ ናይ ፍቕሪ ህይወትና ገና ናይ ታሽዓይ ክፍሊ ተምሃሪት እንተለኹ እንትኾን፣ ክብረይ ዝሃብክዎ እውን ንሱ እዩ ነይሩ። ይኹን እምበር፣ ክልቴና ስለ ፍቕሪ ብደንቢ ዝፈለጥናሉ ግዘ ስለ ዘይነበረ፣ ናይ ፍቕሪ ዝነበረና ግዘ ተዛዘመ። እቲ ካልኣይ ኣፍቃሪየይ ድማ ኣብ ጅማ ዩኒቨርሲቲ ቀዳማይ ዓመት ተምሃሪት እንተለኹ ዝተፋለጥክዎ መንእሰይ በዓል ሃፍቲ እንትኸውን፣ ምስኡ ዘሕለፍክዎ ናይ ፍቕሪ ህይወት ንክልተ ዓመት ዝቐጸለ ኮይኑ፣ ብዙሕ ናይ ፍቕሪ ነገራት ዝተረዳእኩሉ፣ ዝተምሃርኩሉ፣ ብፍቕሪ ዝተሓጎስኩሉ እንትኸውን፣ ብዘይካ ቅንኢ ግና ብጣዕሚ ንፉዕ ናይ ፍቕሪ ሰብ ምንባሩ ይዝክር እየ። ንዓይ እውን ገንዘብ ይህበኒ ስለ ዝነበረ፣ ብዙሕ ናይ መዘናግዒ ቅርሺ ካብኡ ይረክብ ነይረ። ሰብ ንናብርኡ እዩ ዝመስል ዝበሃል ሓቂ እዩ። ኣነ እውን ናብራ ዘጸበቓ ጽብቕቲ ኮይነ፣ ቅርጺ ሰውነተይ ኣመና ዝማርኽ፣ ናይ ሰውነተይ ቆርቦት ብማቻ ዝጸበቐ፣ ከንፈረይ ልቢ ቅርጺ፣ ጨጉረይ መኣርገይ፣ በቃ ኮታ ኩሉ ነገረይ፣ እንታይ ክብለኩም፣ ኩሉ ነገረይ ፍልይቲ ገይሩኒ። ግና ዋላ ከምኡ እንተኾነ፣ ብዝኾነን ብዘይኮነን ኣፍቃሪየይ ጭቕጭቕ እናብዝሐ፣ ናይ ፍቕሪ መቐረቱ እናቐነሰኒ መጸ። እቲ ወዲ ኣመና ዘፍቅረንን ዘኽብረንን እንትኸውን፣ ግና ድማ ብኣይ እምነት የብሉን። ኣመና ይጥርጥረኒ፣ ኩሉ ሻብ ይቐንእ፣ ብዝኾነ ብዘይኮነ ይበኣሰኒ፣ ግና ድማ የፍቅረኒ እዩ። ኣነ እውን እንተኾንኩ ሓቀኛ ፍቕሪ ዘጠዓዓምኩሉ ፍቕሪ ስለ ዝኾነ፣ ካብ መጠን ንላዕሊ ኣፍቂረዮ ነይረ። ግና ተመሪቐ ናብ ኣዲስ ኣበባ ድሕሪ ምምጸይ፣ ብዙሕ ብዘይምስምማዕና ናይ ፍቕሪ ርክብና ኣብቅዐ። ካብዚ ንላዕሊ ክቕጽል ኣይከኣለን። ድሕሪ ናብ ኣዲስ ኣበባ ምምጸይ፣ ኩሉ ሻብ ምስ መን ኣለኺ፣ ኣበይ ኣለኺ፣ መን እዩ ምሳኺ ዘሎ ክብል ጀመረ። ኣብቲ ግዘ ኣመና ውሽጠይ ተጎድአ። ክፍለዮ እውን ወሲነ ተፈላሊና። ሳልሳይ ናይ ፍቕሪ ርክበይ ድማ ምስ ናይ ሕዚ በዓል ገዛይ እንትኾን፣ በዓል ገዛይ ዝረኣዮ ሰብ ኩሉ ዘድንቖ ጽባቐን መኣርግን ዘለዎ ብጣዕሚ ምእሩግ ሰብኣይ እዩ። ርጉእነቱ፣ ትሕትንኡ፣ ቃል ሓላዊነቱ፣ ቃል መኽበሪ ምዃኑ ናይ ብሓቂ ካብ ልቢ ንኸፍቅሮ ገይሩኒ። ኣመና ሓቀኛ ሰብ እዩ። እቲ ትሕትንኡን ቃል ሓላዊ ምዃኑን ካብ መጠን ንላዕሊ ንዓይ ስሒቡኒ። እቲ ካልኣይ ኣፍቃሪየይ ዝነበረን ናይ ሕዚ ኣፍቃሪየን ኣፈላልዮም ሓሲበ፣ ናይ ብሓቂ ኣነስ ፈጣሪ ክሒሱኒ እዩ፣ ተኻሒሰ እየ ኢለ ክሓስብ ጀሚረ። ዝገርመኩም ኣፍቃሪየይ ናይ ፍቕሪ ርክብ ድሕሪ ምጅማርና ድሕሪ ሰለስተ ወርሒ እዩ ከንፈረይ ስዒሙኒ። ኣመና ርጉእን ትዕግስተኛን እዩ። በዚ ወዲ ተሓጒሰ። እዚ ንሓዳር ይኾነኒ እዩ፣ ናተይ ክኾን ይግብኦ ክብል እውን ንነብሰይ ኣእሚነያ። በቃ እዚ ናይ ሕዚ ኣፍቃሪየይ ምንም ዘይወጾ ኣመና ደስ በሃሊ ኣፍቃሪ ኮይኑኒ። በዚ ወዲ ድማ ካብ መጠን ንላዕሊ ተሓጒሰ። ካብ ክልተ ጽቡቓት ዝውለዱ ቆልዑትስ ክንደየናይ ምልኩዓት ከም ዝኾኑ ክሓስብ ጀሚረ። ግና ድሕሪ እዚ ምፍጣሩ ድሕሪ ቁሩብ ግዘ ብጽቡቕ ፕሮግራም መርዓና ተገበረ። ኣብ ሓደ ገዛ ድማ ምንባር ጀሚርና። ናብራና ኣመና ጽቡቕን ደስ ዘብልን ብፍቕሪ ዝተመልአን ክኸውን ጀሚሩ። ንኹሉ ነገር ክንሽኩል የብልናን ዝብል ኣፍቃሪየይ፣ ድሕሪ ክልተ መዓልቲ መርዓና ርክብ ንኽንፍጽም ጠይቑኒ። መጀመርታ ኣብ ዝተመርዓናሉ መዓልቲ ንናይ ርክብ ምፍጻም ኣይሓተተንን። ብጣዕሚ፣ ብጣዕሚ ዘስንብድ ነገር፣ ድሕሪ ክልተ መዓልቲ መርዓና ርክብ ንኽንፍጽም ጠይቑኒ። ናይ ብሓቂ ኣነ እውን ደልየዮ ነይረ ኢለዮ። ግና ድሕርዚ፣ ድሕሪ ርክብ ምፍጻምና ኣመና ዘስንብድ ዘይተጸበኽዎ ነገር ገጢሙኒ። ዘይሓሰብክዎ፣ ካብኡ ዘይተጸበኽዎ ነገር። ብጣዕሚ ዝገርመኩም ነገር፣ ነትልኡ ኣመና ንእሽተን ነበረ። ካብዚ ንላዕሊ ድማ ብፍጥነት እዩ ወዲኡ። ምድንጋጸይ ከይፈልጠኒ ስቕ ክብል መሪጸ። ቀስ ኢለ ምድንጋጸይ ከየስተውዕል ገይረ ሓሊፈዮ ነቲ ነገር። እዚ ነገር ን6 ወርሒ ቀጸለ። ዋላ ሓደ መዓልቲ ኣይኮነን ጥዑም ርክብ ፈጺመ ክፈልጥ። ብንፍጽሞ ርክብ ዓጊበ ኣይፈልጥን። ዝበኣሰ ኣመና የሕርቐኒ። ሓደ ሓደ ግዘ ንሱ ኣብ ልዕለይ እንተሎ ቁሩብ ናብ ስምዒት ንምእታው ተሓገሰኒ ኢለ ናይ ቀደም ኣፍቃሪየይ ነበር እናዘከርኩ ጾታዊ ርክብ ይፍጽም ነይረ። እቲ ናይ ቀደም ካልኣይ ኣፍቃሪየይ ነበር ኣመና የዕግበኒ ነይሩ። ኣብ ሕዚ ሰዓት ግን ኩሉ ነገር ኣማሊኡለይ እንተሎ ናብ ስምዒት ግን ኣየእትወንን። ብርግጽ ኣብ ሕዚ ሰዓት ሓደ ወዲ፣ ወዲ 1 ዓመት ካብኡ ወሊደ እየ። ዕድመይ እውን 26 እየ ዘለኹ። እዚ ሰብ ኣብ ናብራ ዘጉደለለይ ነገር የለን። ግና ብናቱ መትሎ ኣነ ክዓግብ ኣይከኣልኩን። ደላይየይ ብዙሕ እዩ። ሓደ ሓደ ግዘ ንዓኺ እንተዘየዕጊቡኪ ህይወትኪ እንታይ ትርጉም ኣለዋ ዝብል ሓሳብ ይመጸኒ። ክሳብ መዓዝ እየ ነዚ ነገር ንበይነይ ክሕዞ ኢለ ክሓስብ ጀሚረ። ኣብ ጾታዊ ርክብ የዕግበኒ ከም ዘየለ ብግልጺ ሓደ መዓልቲ ተዛሪበዮ። እዚ ምስ ተዛረብክዎ፣ እዚ ኩነታቱ ንምምሕያሽ ጸዓረ። ይኹን እምበር፣ ምንም ዓይነት ለውጢ ከምጽእ ከም ዘይከኣለ ተዛሪቡኒ። ነዚ ነገር ኣነ እውን ይፈልጥ እየ፣ ኣስተውዒለዮ እየ። ምንም ዓይነት ለውጢ እውን ከምጽእ ኣይከኣለን። ብርክብና ኸኣ ክዓግብ ኣመና እየ ዝደሊ፣ ግን ኣይኮነለይን። እሞ ናይ ማኪ ሚድያ ተኸታተልቲ፣ እንታይ ክገብር? ሓሳብኩም ኣካፍሉኒ። ምኽርኹም እምበር ወቐሳኹም ኣይጠቕመንን እሞ፣ በጃኹም እንተይወቐስኩም ምኽሪ ሓሳብኩም ይጠቕመኪ እዩ እትብሉኒ ሓሳብ ኣካፍሉኒ።